ሰላም ሰላም፣ ከመይ ትጸንሑ ፍትዋትን ክቡራትን ናይዚ ዩቲዩብ ቻነል ተኸታተልቲ? ነዚ ዕለት ዝሓረናልኩም ሓጸርትን እዋናውን ዜናታት ከምቲ ልሙድ ሒዝናልኩም ቀሪብና ኣለና። ፈለማ ላይክ፣ ሸር፣ ሳብስክራይብ እንዳገበርኩም ክሳብ ፍጻመ መደብና ሓቢርኩምና ክትጸንሑ ብኽብሪ ንዕድም። ሚኒስትሪ ሕርሻ ኤርትራ ንኽራማት ኣመልኪቱ ኣብ ዝሃቦ ሓበሬታ፣ ሎሚ ዓመት ብተዛማዲ ደሓን ዝኾነ ዝናብ ከም ዝነበረ ብምጥቃስ፣ ናይ ምቕጻል ተኽእሎ ከም ዘለዎ እውን ኣሚቱ። ኣብቲ ሚኒስትሪ ሓላፊ ኣሃዱ ሜትሮሎጂ ሕርሻ ኤርትራ ኣቶ ተኸስተ ወልደገብርኤል ብዝሃብዎ ሓበሬታ መሰረት፣ ንኹነታት ዝናብ ክራማት ካብ ሰነ ክሳብ መስከረም 2025 ብዝምልከት ዝነበረ ትንቢት፣ ካብቲ ዝናባት ዝጽበ ክፋል ኤርትራ 55 ሚእታዊት ንቡርን ልዕሊ ንቡርን ዝናብ ናይ ምርካብ ተኽእሎ ከም ዝህልዎ ዝኣመተ እዩ ነይሩ። ብመንጽር እቲ ትንቢት፣ ኣብ መላእ ኤርትራ ዘለዋ 212 ዝናብ ዝዕቅና ናቑጣታት፣ እተን 161 ናቑጣታት ንዝናብ ዝምልከት ሓበሬታ ከም ዝለኣኻ ዝገለጸ ሚኒስትሪ ሕርሻ ኤርትራ፣ ብደረጃ ሃገር ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ ኣብሪሁ። በዚ መሰረት፣ ብደረጃ ሃገር ዛጊር 26 ናይ ዝናብ መዓልትታት ብምርካብ፣ ካብ ብድምሩ 904.4 ሚሊ ሜትር ዝናብ ብምምዝጋብ፣ ኣብ ቅድሚት ክትስራዕ እንከላ፣ ሰንዓፈን መንደፈራን በዚ መሰረት ንዛጊር ተኸቲለን ዝለዓለ መጠን ዝናብ ዝረኸባ ኮይነን ኣለዋ። ሎሚ ንህዝብታት ዓዲግራትን ሰንዓፈን ዝሓቖፈ ኣዝዩ ገዚፍ ህዝባዊ ናይ ጽምዶ መድረኽ ክካየድ ምዃኑ ተገሊጹ። ጽምዶ ሓደ ኢሉ ካብ ዝጅምር ኣትሒዙ፣ ርክብ ህዝቢ ትግራይን ኤርትራን ካብ መዓልቲ ናብ መዓልቲ እናጠንከረ ዝኸደ እንትኸውን፣ ብዝተፈላለዩ መድረኻት ንዓመታት ተሓጺሩ ዝጸንሐ ቂምን ጽልእን ክፈርስ ተገይሩ እዩ። ኣብዚ ሕጂ እዋን ከዓ ዝተጀመረ ሰላምን ፍቕርን ክድልድልን ናይ ልምዓት መንገድታት ከስምርን ኣብ ቀጻሊ ክጥንቀር ዘኽእሎ ህዝባዊ መድረኽ ተጠናኺሩ ዝቐጸለ እንትኸውን፣ ናይዚ መቐጸልታ ድማ ኣብ ዓዲግራትን ሰንዓፈን ዝርከቡ ዜጋታት ኣብ ሓደ መድረኽ ክራኸቡ እዮም። ነዚ መድረኽ ንምድማቕ ድማ ኣዴታት ዓዲግራት ብኸምዚ ዓይነት ቅድመ ዝግጅት እናገበራ ይርከባ። ካብዚ ብተወሳኺ ድማ ትማሊ ብዙሓት ተጋሩ ናብ ኤርትራ ኣትዮም ይርከቡ። ብፍላይ ድማ ኣብ ሰላም ንረባረብ፣ ኣብ ሰላም ንትጋህ ዝብል ትማሊ ኣብ ኤርትራ ርክብ ክልቲኦም ህዝብታት ኣዝዩ ብዘድልድል መልክዑ ድምቕ ዝበለ መድረኽ ተዳልዩ ነይሩ። ኣብቲ መድረኽ ንምስታፍ ድማ ኣሽሓት ሰባት ተጋሩ እውን ናብ ኤርትራ ኣትዮም ከም ዘለዉ ተገሊጹ ኣሎ። ዕሸል መራሒ ኣብይ ኣሕመድ ካብ መንግስቲ እስራኤል ሓያል መጠንቀቕታ ትማሊ ተቐቢሉ ኣሎ። እዚ ዝኾነሉ ኣጋጣሚታት፣ እስራኤል ኣብ ልዕሊ ዶሓ ቃጣር ድሕሪ ዘካየደቶ መጥቃዕትታት፣ ዝተፈላለያ መንግስታትን መራሕቲ ሃገራትን ናብ ሃገረ ቃጣር ብምድዋል፣ ኣብ ቃጣር ዝተኻየደ መጥቃዕትታት ዘይሕጋዊ እዩ ብምባል ብምኹናን፣ ኣብ ጎኒ መንግስቲ ቃጣር ከም ዘለዉ ዝተፈላለየ መልእኽትታት ዘሕልፉ ዘለዉ ኮይኖም፣ ዕሸል መራሒ ኢትዮጵያ ኣብይ ኣሕመድ ዓሊ እውን ኣብ ከምዚ ዓይነት ውዑይ ጉዳይ ጠብለቕ ኢሉ ኣሎ። ኣብ ዝሓለፈ ክልተ መዓልትታት ናብ ቃጣር ብምድዋል፣ እስራኤል ኣብ ልዕሊ ቃጣር ዘካየደቶ መጥቃዕትታት ዘይሕጋውን ንቻርተራትን መትከላትን ውድብ ሕቡራት ሃገራት ዝጥሕስ እዩ ብምባል፣ ህዝብን መንግስትን ኢትዮጵያ ኣብዚ ፈታኒ እዋን ኣብ ጎኒ ህዝብን መንግስትን ቃጣር ከም ዘለዉ እዩ ናይ ቴሌፎን ርክባት ብምክያድ ከምዚ ዓይነት መልእኽትታት ኣሕሊፉ ዝርከብ ዘሎ። መራኸቢታት ናይ ቃጣር ድማ ነዚ ዜናታት ድሕሪ ምዝርግሐን፣ እስራኤል ድሕሪ ውሑዳት ሰዓታት ነቲ ኣብ ሃገራ ዝርከብ ኣምባሳደር ናይ ኢትዮጵያ ዕሸል መራሒ ኣብይ ኣሕመድ ንምንታይ እዩ ንእስራኤል ዝምልከት ከምዚ ዓይነት መልእኽትታት ኣሕሊፉ ሕቶታት ኣቕሪባትሉ ትርከብ ኣላ። በዚ መሰረት ድማ እስራኤል ንኣብይ ኣሕመድ ከቢድ መጠንቀቕታታት ኣሕሊፋትሉ ትርከብ። ዝተፈላለያ ሃገራት ኣብ ጎኒ ቃጣር ከም ዘለዋ ከምዚ ዓይነት መልእኽትታት ዘሕለፋ ኮይነን፣ እስራኤል ግን ንከምዚ ዓይነት መንገድታት ንዕሸል መራሒ ኢትዮጵያ ኣብይ ኣሕመድ ንዘሕለፎ መልእኽትታት እያ ንኣምባሳደር ናይቲ ሃገር ንመጀመርታ እዋን ጸዊዓ ከምዚ ዓይነት መጠንቀቕታታት ሂባ ትርከብ ዘላ። ኩላትና ከም ንፈልጦ ድማ ኣብዚ ኢትዮጵያ ንባሕርን ኣፍደገ ባሕርን እናበለት ተካይዶ ዘላ ጽላልን ዕብዳንን ብድሕሪት ብምዃን ዝደፍኣ ዘለዋ ሃገራት እስራኤልን ኢማራትን ኮይነን፣ እስራኤል ሓንቲ ካብቲ ንኢትዮጵያ ዓበይቲ ሓገዛት ተበርክት ዘላ ሃገር ኮይና፣ ዕሸል መራሒ ኢትዮጵያ ኣብይ ኣሕመድ ግን መን ይጠቕሞ መን ይጎድኦ ስለ ዘይፈልጥ ኣብ ውዑያት ጉዳያት ክኣቱ ከም ልምዲ ኮይንዎ ኣሎ። እስራኤል ከዓ ከቢድ መጠንቀቕታ ሂባቶ ትርከብ ኣላ። እቲ ኣዝዩ ዝገርም ነገር ኮይኑ ዘሎ ድማ፣ ዕሸል መራሒ ኢትዮጵያ ኣብይ ኣሕመድ፣ እስራኤል ኣብ ልዕሊ ቃጣር ዘካየደቶ መጥቃዕትታት ንቻርተር ውድብ ሕቡራት ሃገራትን መትከላትን ሕግታትን ዝጥሕስ እዩ ዝብል መልእኽትታት ዘሕለፈ ኮይኑ፣ ንሓንቲ ሉዓላዊት ሃገር ክትንክፍ እዩ፣ ሉዓላውነታ ዝጥሕስ እዩ እናበለ ዘካይዶ ዘሎ ዕብዳን ንቻርተራትን መትከላትን ውድብ ሕቡራት ሃገራት ዝጥሕስ ምዃኑ ግን እስካብ ሕጂ ክርድኦ ኣይከኣለን። ሓደ ካብ ዝለዓሉ ኣዘዝቲ ሰራዊት ዳዕመል ሰሪዕ ዝኾነ ሓምድ ኣልፋይክ ተቐቲሉ። ትማሊ 13 መስከረም 2025 ብመሰረት ዝተፈላለያ ወግዓውያን መራኸቢ ብዙሓን ሱዳን ዝተዘርግሐ ዜና፣ ሓደ ካብ ዝለዓሉ ኣዘዝቲ ሰራዊት ዳዕመል ሰሪዕ RSF ዝኾነ ሓመድ ኣልፋይግ ኣብቲ ትማሊ ዝወዓለ ኲናት ከም ዝተቐትለ ተፈሊጡ። ብሪጣንያ ዝቕጽል ሰሙን ስደተኛታት ናብ ፈረንሳይ ምስጓግ ክትጅምር እያ። መንግስቲ ብሪጣንያ ኣብ ዝመጽእ ሰሙን ስደተኛታት ናብ ፈረንሳይ ምስጓግ ከም ዝጅምር ቢቢሲ ዘውጽኦ ሓበሬታ የመልክት። እዚ ብመሰረት እቲ ሓደ ክኣቱ ካሊእ ይወጽእ ዝብል ብሪጣንያ ምስ ፈረንሳይ ዝገበረቶ ሓድሽ ስደተኛታት ናይ ምምላስ ስምምዕ ዝትግብር ፈተነ እዩ። ቀዳማይ ሚኒስተር ሴር ከር ስታርመር፣ ፕሬዚደንት ፈረንሳይን ኢማኑኤል ማክሮንን ኣብ ወርሒ ሓምለ ነዚ ስምምዕ ከም ዝፈረሙ ይዝከር። ኣብ ዝሓለፈ ወርሒ ብዓሰርተታት ዝቑጸሩ ስደተኛታት ብመሰረት እቲ ስምምዕ ኣብ ዓዲ እንግሊዝ ከተማ ዶቨር ተኣሲሮም ከም ዝነበሩን ሚኒስተር ውሽጣዊ ጉዳያት ሻባና መሓሙድ ድማ ኣብዚ ሰሙን ኣብ ቀረባ እዋን ናብ ፈረንሳይ ክምለሱ ትጽቢት ከም ዝግበርን ገሊጻ። ሓተትቲ ዑቕባ ኣብ ውሽጢ ሓሙሽተ መዓልትታት ናብ ፈረንሳይ ክስጎጉ እዮም ዝብል ወግዓዊ ናይ ምእላይ መምርሒ ከም ዝተዋህበ ተፈሊጡ ኣሎ። ፈረንሳይ ድማ ዓባይ ብሪጣንያ ማዕረ ቁጽሪ ናይቶም ክሰግሩ ዘይፈተኑን ምጽራይ ድሕንነትን ብቕዓትን ክሓልፉ ዝኸኣሉ ሓተትቲ ዑቕባ ክትቅበል እያ ኣብ ምርዳእ ተበጺሑ ነይሩ። ኣብ መጀመርታ ወርሒ ሓምለ ኣብ ዝተገብረ መደብ፣ ስታርመር እቲ ውጥን ፍርያት ኣዋርሕ ዝወሰደ ዲፕሎማሲ ምዃኑን እዚ ድማ ሓቀኛ ውጽኢት ከም ዘምጽአን ገሊጹ። ዓቀባውያን ሓዊሱ ነቐፍቲ እቲ ፖሊሲ ዘይሰርሕን ንምዝመዛ ክፉትን ክኸውን እዩ ይብሉ። ብተወሳኺ ኣባላት ባይቶ ብሶኒን ሓዳስ ጸሓፊት ውሽጣዊ ጉዳያት ሻባና መሓሙድ ብዛዕባ እቲ ስምምዕ ሕቶታት ከቕርቡ ዕድል ከም ዝረኸቡ ተገሊጹ። ክሳብ 13 መስከረም ኣብ ዘሎ ግዜ ኣብ 2025 31,027 ሰባት ብንኣሽቱ ጃላቡ ብመትረብ እንግሊዝ ናብ ብሪጣንያ ኣትዮም። እዚ ድማ ካብቲ ኣብ 2024 ኣብ ተመሳሳሊ እዋን ዝነበረ 22,440 ሰባት ወሲኹ ተራእዩ ኣሎ። ኤርትራ ኣብ ኣፍሪቃ ቀዳመይቲ ተሰሪዓ ከም ዘላ ተገሊጹ። ኣብ ዓውደ ስፖርት ቅድድም ብሽክሌታ ኤርትራ ብደረጃ ሃገር ሕጂ እውን ቀዳመይቲ ተሰሪዓ ከም ዘላ ተገሊጹ። ኤርትራ ኣብ ኣፍሪቃ ብደረጃ UCI ቀዳማይ ደረጃ ከም ዝሓዘት ክፍለጥ እንከሎ፣ ብ4,331.19 ነጥቢ ትመርሕ ዘላ ኮይና፣ ካብ ካልኣይ ደረጃ ዝሓዘት ደቡብ ኣፍሪካ ጸብለል ኢላ ከም ዘላ እውን ይግለጽ። ኤርትራውያን ተቐዳደምቲ ብሽክሌታ ብቐጻሊ ጽቡቕ ብቕዓት ዘርእዩ ብምዃኖም፣ ንሻምፒዮን ቅድድም ብሽክሌታ ኣህጉር ኣፍሪካ ዓብሊሎሞ ከም ዘለዉ እውን ይጥቀስ። ብውልቁ እንተኾነ ቢንያም ግርማይ ኣብ ኣፍሪካ ቀዳማይ ክኸውን እንከሎ፣ ካልኣይ ሄኖክ ሙሉ ብርሃን፣ ራብዓይ እውን መርሃዊ ቅዱስ ብምዃን ዓብላሊ ቦታ ሒዞሞ ከም ዘለዉ ተገሊጹ። ኤርትራ ብደረጃ ዓለም ኣብ መበል 16 ደረጃ ተሰሪዓ ከም ዘላ እውን ጸብጻባት ክሕብሩ እንከለዉ፣ ኣብቲ ኣብ ሩዋንዳ ካብ 21 ክሳብ 28 መስከረም ዝካየድ ናይ ዓለም ሻምፒዮን ብሽዱሽተ ተቐዳደምቲ ክትሳተፍ ምዃና ምሕባር እውን ብተወሳኺ ይዝክር። ኣብቲ UCI ኣውጺእዎ ዘሎ ጸብጻብ፣ ኤርትራ ንብሽክሌታ ዘለዎም ተወፋይነት ንኻልኦት ሃገራት ኣፍሪቃ መርኣያ ከም ዝኾነት ገሊጹ ይርከብ ኣሎ። እስራኤላውያን ግዳያት ጅሆ ኔታንያሁ ኣብ ጉዳይ ምዕንቅፋት እዩ ኢሎም። ስድራ ቤታት ክሳብ ሕጂ ብሓማስ ጅሆ ተታሒዞም ዘለዉ እስራኤላውያን ቀዳማይ ሚኒስተር ቤንያሚን ኔታንያሁ ናብ ዓዶም ንኽምለሱን ኣብ ስምምዕ ሰላም ከይበጽሕን ዝዓግት ብሕታዊ ማሕለኻ ምዃኑ ገሊጾም። መድረኽ ጅሆታትን ዝጠፍኡ ስድራ ቤታትን ሕጂ ናብ ገዛ ኣምጺኦም ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እስራኤል ዝሓለፈ ሰሙን ኣብ ልዕሊ ቃጣር ዘካየደቶ መጥቃዕቲ ወትሩ ኣብ ስምምዕ ክብጻሕ ኣብ ዝቐረበሉ ግዜ ኔታንያሁ ከም ዘበላሸዎ ዘርኢ እዩ ኢሉ። እዚ ጉጅለ ነዚ ዝገለጸ፣ እስራኤል ኣብ ርእሲ ከተማ ቃጣር ዶሃ ኣብ ልዕሊ ላዕለዎት መራሕቲ ሓማስ መጥቃዕቲ ድሕሪ ምፍጻማ ኮይኑ፣ ሓማስ ሓሙሽተ ካብ ኣባላቱን ሓደ ካብ በዓል ስልጣን ጸጥታ ቃጣርን ከም ዝተቐትለ ገሊጹ። ብቐዳም 13 መስከረም ኔታንያሁ ኣብ ቃጣር ካብ ዘለዉ መራሕቲ ሓማስ ምእላይ፣ ነቶም ጅሆ ዝተተሓዙ ሰባት ንምፍታሕን ነቲ ኲናት ንምውዳእን እቲ ቀንዲ ዕንቅፋት ዘውግድ እዩ ኢሉ ነይሩ። ብተወሳኺ ሓማስ ነቲ ኣብ ቃዛ ዝካየድ ዘሎ ኲናት ንምንዋሕ ንኹሉ ፈተነታት ተኹሲ ደው ምባል ከም ዝዓገቶ ከሲሱ። እምበኣርከስ ነዚ ዕለት ዝሓረናልኩም ሓጸርትን እዋናውን ዜናታት ነዞም ዝተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።